ሰላም፣ ከመይ ትኾኑ? ICT 2022 Mentorship Video 2 Big Picture ብዝብል ሓደ ዓቢ ርእስቲ ሎማዓንቲ ክንዘራረብ ኢና። ኣብ ዝሓለፈ እውን ትንክፍ ካብ ዘበልናዮ ቢግ ፒክቸር ማለት ብዛዕባ ሓደ ነገር ዓቢ ስእሊ ወይ ከዓ ጀነራል ናውሌጅ ምሓዝ ማለት እዩ ኢልና ዘራሪብና ነርና ማለት እዩ። ስለዚ ሎማዓንቲ ብዛዕባ ናይ ICT 2022 ሜንቶርሺፕ ማለት እዩ ወይ ከዓ ብዛዕባ እዚ ሞዴል ክንመሃሮ ኢና ንብል ዘለና። ኣሕፅር ኣቢለ እንታይ ኢና ክንመሃር፣ ኣብ ዝቐፅል ቪድዮታት ናትና ኸ እንታይ ኤክስፔክት ክትገብሩ ኣለኩም ወይ ካብዚ ንምሃሮ ቪድዮታት እንታይ ኢኹም ክትፅበዩ ዘለኩም ዝብል ሕፅር ኣቢለ ከርእየኩም እዩ ማለት እዩ። እንታይ ከ ይሓተና ነዚ ናይ 2022 ሜንቶርሺፕ ተጠቂምና ትሬድ ንክንገብርን ፕሮፊተብል ንክንከውን እንታይ ካባና ኤክስፔክት ይግበር ማለት እዩ፣ ወይ ከዓ እንታይ ካባና ክንገብሮ ዘለና ነገር እንታይ እዩ ክንርኢ ኢና ማለት እዩ። ስለዚ ናብ ቀጻሊ ክሕልፈኩም እዩ። ኣብዚ ቪድዮ ንዘራረበሎም ኣርእስታት ክልተ እዮም ብሓፂሩ ክንሪኦም ከለና ማለት እዩ። ICT 2022 ኢንትሪ ሞዴል ክንርኢ ኢና። ከመይ ጌርካ ትኣቱ፣ ከመይ ጌርካ ኸ ነዚ ሞዴል እዚ ተጠቂምካ ፕሮፊተብል ትኸውን፣ እንታይ ከ ኣናላይዝ ክትገብር ኣለካ ቅድሚ ምእታውካ፣ እንታይ ክትርኢ ኣለካ ዝብል ክንርኢ ኢና። At the same time ካ ብዛዕባ ናይ 2022 ሞዴል ማለት እዩ ኤግዚት ከዓ ክንርኢ ኢና ማለት እዩ። ክልተ ዓይነት ኤግዚት ከም ዘሎ፣ ክንኣቱን ክንወፅን ከመይ ጌርና ኸ ንጥቀመሉ ዝብል ወይ ከዓ ናትና ስቶፕ ሎስ ኣበይ ክንገብሮ ግባኣና ወይ እውን ናትና ፕሮፊት፣ ቴክ ፕሮፊት ማለት እዩ ኣበይ ክንገብሮ ከም ዘለና ሎማዓንቲ ኣብዚ ቪድዮ ዝጠቓለል ክኸውን እዩ ማለት እዩ። ስለዚ ንቐፅል ናብ ትምህርትና። ኣብዚ ናይ 2022 ሜንቶርሺፕ ICT ንባዕሉ እንታይ ይብል? "Once you see it, you can't unseen it" ይብል ማለት እዩ። ሓደ ግዜ እንድሕር ደኣ ነዛ ሞዴል እዚኣ ተሪኢኻያ ወይ ከዓ የዕንትኻ ባይ ዲፎልት ነዛ ሞዴል እዚኣ ክርእይዋ ተጀሚሮም ሲ ዘይክትሪኣ ኣይትኽእልን ኢኻን፣ ኣንሲን ክትገብራ ኣይትኽእልን ኢኻን፣ ወይ ከዓ ከምዘይረኣኻያ ክትከውን ኣይትኽእልን ኢኻን እንዳበለ ይዛረበላ ማለት እዩ። ኢንተርናሽናል ከዓ ብዙሓት ትሬደራት ነዛ ናይ 2022 ኢንትሪ ሞዴል ተጠቂሞም ፕሮፊቴብል ከም ዝኾኑ፣ ፈንድድ ከም ዝሓለፉን ብዙሓት እዮም ዝዛረቡ ማለት እዩ። ማይክል እውን ንባዕሉ ሓንቲ ካብተን ዝበለፃ ኢንትሪ ሞዴል ኢሉ ዝምህረላ ሞዴል እያ ማለት እዩ። At the same time ከዓ ኣነ እውን ብውልቀይ ብዙሕ ግዜ ናይ 2022 ኢንትሪ ሞዴል እየ ዝጥቀም ማለት እዩ። ምክንያቱ ብዙሕ ኮምፕሊኬትድ ዝኾነ ኣይኮነን እቲ ሞዴል ማለት እዩ። ስለዚ ህይወት ብዙሓት ሰባት ዝቐየረት ሞዴል እያ ማለት እዩ። ብብዙሓት ሰባት እውን ተቐባልነት ዝረኸበ ሞዴል እዩ ማለት እዩ። ኣብዚ ቪድዮታት ኣብ ዝቐፅል ንሪኦ ማለት እዩ። ሶ ሎማዓንቲ እዞም ኣብዚ ዘርዚረዮም ዘለኹ ማለት እዩ ብሓፂሩ ትንክፍ ትንክፍ እናበልና ንስኻትኩም እውን ሓደ ቢግ ፒክቸር ሒዝኩም ስእሊ ኣብ ኣእምሮኹም ቀሪፅኩም ክትመሃሩ ስለ ዘለኩም እየ ነዚ ዘዳልዎ ዘለኹ ማለት እዩ። በብሓደ ዲፕሊ ኣቲና ዕሙቕ ኢልና ብዛዕባ እዞም ኣብዚ ዘርዚረዮም ዘለኹ ክንርኢ ኢና። ሎሚ ግን ትንክፍ ትንክፍ እናበልና ኢና ክንሪኦም። ስለዚ ንኺድ ናብቲ ዝርዝራት ማለት እዩ። ነዚ ናይ 2022 ሞዴል ክንጥቀም እንተኮይና መጀመርያ እንታይ የድልየና? ታይም። Time is very important element ኣብዚ ሞዴል እዚ ማለት እዩ። ስለዚ እዛ ሞዴል እዚኣ ወይ ከዓ እዚ ክንጥቀመሉ ኢና ንብል ዘለና ሞዴል ማለት እዩ ኣብ ዝተፈላለየ ወቕትታት ከጋጥም ይኽእል እዩ ወይ ከዓ ኣብ ዝተፈላለየ ሰዓታት ከጋጥም ይኽእል እዩ። ወይ ንኣብነት ኣብ ሎወር ታይም ፍሬም እንድሕር ተወሪድኩም ብዙሕ ነዚ ሞዴል እዚ ዝመስል ነገር ክትረኽቡ ትኽእሉ ኢኹም። እቲ ዋና ኣገዳሲ ግን መዓስ እዩ እዚ ኢንትሪ ሞዴል ዘጋጥም ዘሎ ወይ ከዓ መዓስ እዩ እዚ ሴትኣፕ ዘጋጥም ዘሎ ምፍላጥ ኣገዳሲ እዩ ማለት እዩ። ስለዚ ንኣብነት ንበል ታይም ክብል ከለኹ እንታይ ማለት እየ? ሰሽንስ ኣለዉ ብሓፈሻ ክንመሃሮም ኢና፣ ግን ICT ብጠቕላላ ክንሪኦ ከለና ማለት እዩ ታይም ኤንድ ፕራይስ ብሓንሳእ እዮም ዝንቀሳቐሱ። ኣብ ውሽጢ ሓደ መዓልቲ ሓንቲ ካንድል ኣላ። ኣብ ዴይሊ ታይም ፍሬም ኣቲና ክንሪኦ ከለና፣ ኣብ ሎወር ታይም ፍሬም ኣቲና ክንሪኦ ከለና ግን ማርኬት ላዕልን ታሕትን እዩ ዝብል። ስለዚ ኣብ ውሽጢ ሓደ መዓልቲ እንድሕር ዳ ኢንትራደይ ትሬደር ትኾንኩም፣ ምክንያቱ ዝተፈላለየ ዓይነት ትሬድ ኣገባብራ ስለ ዘሎ፣ ገለ ሰብ ሓደ ግዜ ምስ ኣተወ ንመዓልታት ይፅበዮ፣ ገለ ሰብ ኣብ ደቃይቕ ይወፅእ፣ ገለ ሰብ ኣብ ሰዓታት ይወፅእ። ጀነራሊ ግን ንኣብነት ኣብ ውሽጢ ሓደ መዓልቲ ወይ ከዓ ኣብ ውሽጢ ሓደ ካንድል፣ ኣብ ውሽጢ ሓደ መዓልቲ ኣብ ዝፍጠር ካንድል እንድሕር ዳ ክትወፁ ተኾንኩም እቲ ሰዓት መዓስ ይንቀሳቐስ፣ ማርኬት መዓስ እዩ ኮንሶሊዴት ክገብር ዘለዎ፣ መዓስ እዩ ማኒፑሌት ዝገብር ወይ ኤክስፓንድ ዝገብር፣ መዓስ እዩ ኸ ሪቨርስ ዝገብር ወይ ከዓ ሪትረስ ዝገብር ወይ ኮንቲኔሽን ዝፈጥር ምፍላጥ ኣዝዩ ኣገዳሲ ማለት እዩ። ሶ ታይም ክንሪኦ ኢና ኣክቹዋሊ ኣብ ትሬዲንግ ቪው ኣቲና ማለት እዩ። ሕጂ ግን ናብቲ ካልኣይ ዘድልየና ነዚ ኢንትሪ ሞዴል እዚ ኣናላይዝ ክንሰርሕ ከለና ክንቀፅል ኢና። እዚ ከዓ እንታይ ይበሃል? ሊኩዊዲቲ ኢልና ክንፅውዖ ንኽእል ኢና። ኣብ ዝሓለፈ ቪድዮታት ርኢና ነርና። ኣይ ቲንክ ኣብ ቅድሚ ICT ክንፈልጦም ዘለና ኢልና ኣብ ዘለዓለናዮ ርእስቲ ማለት እዩ። ሊኩዊዲቲ እንታይ ማለት እዩ? ብዝሒ ናይ ስቶፕ ሎስ ወይ ከዓ ብዙሓት ስቶፕ ሎስ ክርከብሉ ዝኽእሉ ቦታ ማለት እዩ። Which means ሊኩዊዲቲ ኩሉ ግዜ ኣብ ሃይ ወይ ከዓ ኣብ ሎው ኩሉ ግዜ ሊኩዊዲቲ ኣሎ። ንምንታይ? ምክንያቱ ሳፖርት ኤንድ ሬዚስታንስ ትሬደር ኣብ ሃይ ሬዚስታንስ ኣሎ፣ ኣብ ሎው ከዓ ሳፖርት ኣሎ ኢሎም ስለ ዝኣምኑ ስቶፕ ሎስ ናቶም ኣብቲ ከባቢ እሱ ስለ ዝገብርዎ እዞም ሰባት እዚኣቶም ወይ ከዓ እዞም ዓይነት ኢንስቲቱሽንስ ወይ ትሬደራት ሊኩዊዲቲ እዮም ማለት እዩ። ስለዚ እንታይ ኢልና ነርና? ማርኬት ወይ ናብ ሊኩዊዲቲ ዝኸይድ ወይ ከዓ ኢምባላንስ ሪባላንስ ንክገብር እዩ ዝኸይድ ኢልና፣ ኣብ ክልተ መንገዲ እዩ ዝኸይድ ኢልና ተዘራሪብና ነርና ኣብ ዝሓለፈ ቪድዮ ማለት እዩ። ስለዚ መጀመርያ ሊኩዊዲቲ ነስምር ኣብዚ ከም ትሪእዎ ዘለኹም ወይ ኣብ ታሕቲ ወይ ኣብ ላዕሊ። እንድሕር ዳ ሴል ተኮይኑ ኣብ ላዕሊ ኢና ነስምር፣ ባይ ክንገብር ተኮይንና ከዓ ኣብ ታሕቲ ኢና ሊኩዊዲቲ ነስምር ወይ ከዓ ሴል ሳይድ ሊኩዊዲቲ ኢና ነስምር ማለት እዩ። ድሕሪኡ ሊኩዊዲቲ ምስ ረኸብና ዲስፕሌስመንት ወይ ከዓ MSS፣ ማርኬት ስትራክቸር ሽፍት የድልየና ኢልና ነርና ማለት እዩ። ኦኬ፣ እንታይ ማለት እዩ? ኣብ ዝሓለፈ እንታይ ኢልና ነርና? ማርኬት ኩሉ ግዜ ሃየር ሃይ ሃየር ሎው ሃየር ሃይ ሃየር ሎው እንዳፈጠረ እዩ ዝኸይድ ኢልና ነርና። ኣብ ዝኾነ ደረጃ ምስ በፅሐ ወይ ከዓ ሊኩዊዲቲ ምስ ረኸበ፣ ሊኩዊዲቲ ኣብዚኣ እንድሕር ኢልና ሊኩዊዲቲ ምስ ረኸበ ድሕሪኡ ዲስፕሌስመንት ክንርኢ ክንክእል ኣለና። እንታይ ማለት እዩ? ማርኬት ማእዝኑ ክቕይር ክኽእል ኣለዎ ኢሉ ነዚኣ ክሰብራ ክኽእል ኣለዎ። ኣብዚ ከም ትሪእዎ ዘለኹም ወፂኡ ማርኬት ድሕሪ ሊኩዊዲቲ ረኺቡ ድሕሪ እንታይ ገይሩ? ማርኬት ስትራክቸር ሽፍት። ማርኬት ስትራክቸር ሽፍት ኣብዚ ኣለና። ካልእ ብተወሳኺ ዲስፕሌስመንት እንታይ እዩ? ዲስፕሌስመንት ንኣብነት ኣብ ሓደ ቀላይ እንድሕር ዳ ሓደ ዓቢ እምኒ ትእቱ ተሊኻ፣ ዝኾነ ምልክት ትርኢ ተሊኻ፣ እዚ ማለት ቢግ ኢንስቲቱሽንስ፣ ዓበይቲ ትካላት ወይ ከዓ ሴንትራል ባንክስ ኣብዚ ማርኬት እዚ ፓርቲስፔት ክገብሩ ጀሚሮም ኣለዉ። ፓርቲስፔት ክገብሩ ከለዉ እንታይ እዮም ዝገብሩ? ሴል ክገብሩ ከለዉ እቲ ማርኬት ኢምባላንስ ይፈጥር። ኢምባላንስ ክፈጥር ከሎ እንታይ ይፈጥር ኢልና ኣለና? ኣብ መንጎ እቶም ካንድልስ ወይ ከዓ ኣብ መንጎ እቲ ቻርት ማለት እዩ፣ ኣብ መንጎ እቶም ሰለስተ ካንድልስ እንታይ የጋጥም? ፌር ቫሊ ጋፕ የጋጥም። ኣብዚ ከም ትሪእዎ ዘለኹም ፌር ቫሊ ጋፕ ከጋጥም እዩ ማለት እዩ። ኦኬ፣ ፌር ቫሊ ጋፕ እንድሕር ሃሊና ንሕና እንታይ ክንጥቀም ክንክእል ኣለና? ድሕሪኡ ኢኩሊብሪየም ዲና ወይ ከዓ OTE ተጠቂምና ክንኣቱ ክንክእል ኣለና። እንታይ ኢልና ነርና? ኢኩሊብሪየም ማለት ማርኬት ካብ ፕሪሚየም ናብ ዲስካውንት እዩ ዝኸይድ። ኣብ መንጎ ፕሪሚየም ከምኡ እውን ኣብ መንጎ ዲስካውንት ከዓ ኢኩሊብሪየም ዝበሃል ኣሎ፣ ጎልደን ዞን ዝበሃል እውን ኣሎ ኢልና ነርና ማለት እዩ። ኣብ ትሬዲንግ ቪው ከርእየኩም እየ። ድሕሪኡ ማርኬት ተመሊሱ ናብዚ ፌር ቫሊ ጋፕ ክኣቱ ከሎ እታ ንኣትወላ ዘለና ፌር ቫሊ ጋፕ ኣብ ፕሪሚየም ዞን ከም ዘላ ወይ ከዓ ኣብ ልዕሊ ኢኩሊብሪየም ወይ ከዓ ኢኳል ቱ ኢኩሊብሪየም፣ ማዕረ ምስ ኢኩሊብሪየም ከም ዘላ ቸክ ብምግባር ኣብዛ ፌር ቫሊ ጋፕ እዚኣ ክንኣቱ ንኽእል። ድሕሪኡ ኣብዛ ፌር ቫሊ ጋፕ እዚኣ እንድሕር ደኣ ሴል ተልና ከም ትሪእዎ ዘለኹም ከዓ ንታሕቲ ክወርደልና ይኽእል ማለት እዩ። ወል ካልእ እውን ኣብዚ ኣስሚረልኩም ኣለኹ። እዚ ከም ትሪእዎ ዘለኹም ኣስሚረ ኣለኹ። እዚ ዴይሊ ባያስ ናራቲቭ የድልየኩም እዩ። ዴይሊ ባያስ ሃየር ታይም ፍሬም ኣናላይዝ ክትሰርሑ ከለኹም እዩ ማለት እዩ። እታ መዓልቲ እሳ እቲ ናቱ ኣቕጣጫ ናበይ ገጹ እዩ ዝኸይድ ዘሎ? Which means ኣብዛ መዓልቲ እዚኣ እንድሕር ደኣ ኣብዛ መዓልቲ እዚኣ ማርኬት ንታሕቲ ክወርድ ይኽእል እዩ ወይ ከዓ ቢሪሽ እዩ ዘሎ ኢልና እንድሕር ንኣምን ተሊና ወይ ከዓ እቲ ናትና ዴይሊ ባያስ ቢሪሽ እዩ ተልና ባይ ዘግብር ምኽንያት የብልናን። ንምንታይ? ምኽንያቱ ማርኬት ብዓቢኡ እቲ ኣዝማምያ ናቱ ወይ ከዓ እቲ ናቱ ዳይሬክሽን ወይ ከዓ እቲ ናቱ ፍሎው ወይ ውሕዝነት፣ ወሓይዝ ኢና ንብሎ። ኣክቹዋሊ ፐርፌክት ትግርኛ ደልየ ነቲ ነገራት ትራንስሌት ክገብሮ ፍትና ኣለኹ፣ ግን it's complicated ናብ ትግርኛ ክመፅእ ከለኻ ማለት እዩ። ግን እቲ ናይቲ ማርኬት ፍሰት ወይ ከዓ ናይ ሓደ መዓልቲ ናይቲ ማርኬት ምንቅስቃስ ናቱ ፍሰት እንድሕር ደኣ ቢሪሽ ተኮይኑ ወይ ከዓ ንታሕቲ ተኮይኑ ባይ ዘግብር የብልናን። ዳትስ ዋይ ከዓ ዴይሊ ባያስ የድልየና፣ እቲ ናራቲቭ እውን የድልየና ማለት እዩ። እቲ ወሓይዚ ወይ ከዓ ጀነራል ማርኬት ናበይ ገፁ ክንቀሳቐስ ይኽእል ዝብል ማለት እዩ። ብተወሳኺ ኣብዚ እውን ኣለና እዩ ቶፕ ዳውን ኣናላይስ ዝብል ማለት እዩ። ካልእ እውን ኤሪያ ኦፍ ኢንተረስት ኤንድ ፖይንት ኦፍ ኢንተረስት እውን ኣዝዩ ኣገዳሲ ፖይንት እዩ ማለት እዩ። ነዚኣቶም ኣብ ትሬዲንግ ቪው ኣቲና ክንሪኦም ኢና። ስለዚ ናብ ትሬዲንግ ቪው ክወስደኩም እየ። ዌል፣ ኣክቹዋሊ ከም ትሪእዎ ዘለኹም ኣብ ትሬዲንግ ቪው ኣለና። ከምኡ እውን እቲ ሪፕሌይ በተን እውን ኣብዚ ወሊዐ ኣለኹ፣ ድሕሪት ምልስ ኢለ ክሪኦ ማለት እዩ። መጀመርያ ከም ትሪእዎ ዘለኹም ኣብዚ ማለት እዩ፣ ከም ትሪእዎ ዘለኹም ማርኬት ኣብ ዴይሊ ታይም ፍሬም እየ ዘለኹ። ኣብዚ ከም ትሪእዎ ዘለኹም ኣብ ዴይሊ ታይም ፍሬም እየ ዘለኹ። ኣት ዘ ሴም ታይም ከዓ እንታይ ኣለኹ ማለት እዩ? ኣብ ሃየር ታይም ፍሬም እየ ዘለኹ ማለት እዩ። ኦኬ፣ ኣብ ሃየር ታይም ፍሬም ተልየ ኣብዚ እንታይ ትሪኡ ኣለኹም? ማርኬት ብሓፈሻ ክንሪኦ ከለና ማርኬት ንላዕሊ እዩ ዝወፅእ ዘሎ። ከም ትሪእዎ ዘለኹም ማርኬት ንላዕሊ እዩ ዝወፅእ ዘሎ። ኦኬ፣ ድሕሪኡ እንታይ ገይረ? ኣብዚ ከም ትሪእዎ ዘለኹም ማርኬት ኣብዚ ከም ትሪእዎ ዘለኹም ፌር ቫሊ ጋፕ እናገደፈ እዩ ዝኸይድ ዘሎ። ፌር ቫሊ ጋፕ እናገደፈ፣ ኣብዚ እውን ከም ትሪእዎ ዘለኹም ፌር ቫሊ ጋፕ እናገደፈ ይኸይድ ኣሎ። ኦኬ፣ ሕጂ ኣብዚ እንድሕር ደኣ ተሪእናዮ፣ ለትስ ሰይ ማርኬት እንድሕር ደኣ ካብ ላዕሊ ንታሕቲ ዝወርድ ሃልዩ፣ ካብ ላዕሊ ንታሕቲ ዝወርድ ሃልዩ፣ ኣነ ኣበይ ታርጌት ዝገብር? መጀመርያ ፌር ቫሊ ጋፕ ኣለኒ ኣብዚ። ኦኬ፣ ፌር ቫሊ ጋፕ ኣለኒ። ፌር ቫሊ ጋፕ ጥራይ ዘይኮነ ማርኬት ንላዕሊ ምስ ከደ ካብ፣ ኦኬ፣ ሶሪ፣ ካብ ፕሪሚየም ናብ ዲስካውንት ወሪዱ ዶ ይወረደን እውን ቸክ ምግባር ከድልየኒ እዩ። ኣብዞም ትሪእዎ ዘለኹም ማርኬት ኣበይ ኣሎ? መጀመርያ ማርኬት ንላዕሊ ወፂኡ ትሬድ ገይረ ክኸውን ይኽእል፣ ዘይክገብር ይኽእል፣ ኣገዳሲ ኣይኮነን። ማርኬት ንላዕሊ ምስ ወፀ ድሕሪ እንታይ ገይሩ? ኣብዚ ከም ትሪእዎ ዘለኹም ንታሕቲ ተመሊሱ። ኣብዚኣ ንኣብነት ክኣቱ ይከኣልኩን፣ ምክንያቱ ኣብዚኣ ክኣትወላ ዘይከኣልኩ ምክንያቱ ኣብ ዲስካውንት ኣይኣተወን። ስለዚ መጀመርያ ኣብ ዲስካውንት ክሳብ ዝኣቱ ክፅበ። ስለዚ ማርኬት ከም ትሪእዎ ዘለኹም ኣብ ዲስካውንት ኣትዩለይ ኣሎ ማለት እዩ። ዊች ሚንስ ሕጂ ማርኬት ኣብ ዲስካውንት ስለ ዘሎ ኤክስፔክት ዝገብሮ ነገር እንታይ እዩ? ኣነ ማርኬት ንላዕሊ ክወፅእ እየ ኤክስፔክት ክገብር። እዚ እንታይ እዩ? ኤሪያ ኦፍ ኢንተረስት ወይ ከዓ ፖይንት ኦፍ ኢንተረስት ኢና ንብሎ ማለት እዩ። ኦኬ፣ መፅኤ ኣብዚ ማርኬት ፌር ቫሊ ጋፕ ተንኪፉ ስለ ዘሎ፣ ኦቨርኦል ክንሪኦ ከለና ከዓ ማርኬት ንላዕሊ ገፁ ስለ ዝኸይድ ዘሎ ከም ትሪእዎ ዘለኹም እንታይ ኤክስፔክት ክገብር? ሕጂ ማርኬት ንላዕሊ ንክምለሰለይ ኤክስፔክት ክገብር። ሕጂ ኣብዚ ኢንቨርዥን ፌር ቫሊ ጋፕ ዝበሃል ኣለና ኣብዚ ከም ትሪእዎ ዘለኹም። ኣብዚ እውን ካልእ ኣለና BBR ዝበሃል፣ ግን ሕጂ ኣገዳሲ ይኮነ። ኢንቨርዥን ፌር ቫሊ ጋፕ ኣለና። ኣት ዘ ሴም ታይም ኣብዚ እውን ፌር ቫሊ ጋፕ ኣለና እዩ። ስለዚ ማርኬት እንታይ ይገብር ኣሎ ማለት እዩ? መፂኡ ኣብ ፕሪሚየም ዞን፣ ካብ ፕሪሚየም ዞን ናብ ዲስካውንት ዞን ኣትዩልና ኣሎ። ስለዚ እንታይ ክፅበ ማለት እዩ? ኔክስት ደይ ወይ ከዓ ቀፃሊ መዓልቲ ኤክስፔክት ክገብር እየ፣ ማርኬት ንላዕሊ ንክምለስ ኤክስፔክት ክገብር እየ። ፖይንት ኦፍ ኢንተረስት ናተይ ከም ትሪእዎ ዘለኹም ተንኪፍለይ ኣሎ። ኣብዚኣ ሕጂ ባይ ክገብር ክዳሎ እየ። ባይ ክገብር ተኮይነ ግን ኣብዚ በፂሑ ኢለ ኣይኮንኩን ባይ ዝገብር። እንታይ ክገብር? መጀመርያ እንታይ ክርኢ ክኽእል ኣለኒ? ማርኬት ስትራክቸር ሽፍት ክርኢ ኣለኒ። ማርኬት ናቱ መኣዝን ከም ዝቐየረ ከረጋግፅ ክኽእል ኣለኒ። ስለዚ እንታይ ክገብር እየ ማለት እዩ? ናብ ሎወር ታይም ፍሬም ክኸይድ እየ። ሎወር ታይም ፍሬም ኣትየ ከም ትሪእዎ ዘለኹም ኣብዚ ኣለኹ ማለት እዩ። ኦኬ፣ Okay, let's go to 5 minutes. ሕጂ ማርኬት 15 ደቂቕ እውን ክንገብሮ ንኽእል ኢና። ማርኬት ስትራክቸር ሽፍት ኢና መጀመርያ ክንርኢ። ዌል፣ ሕጂ ኣብዚ ማርኬት ስትራክቸር ሽፍት ሂብና ኣሎ ከም ትሪእዎ ዘለኹም። ኣብዚ ማርኬት ስትራክቸር ሽፍት ሂብና ኣሎ። ሶሪ፣ ማርኬት ስትራክቸር ሽፍት ሂብና ኣሎ ኣብዚ። ኮይኑ ግን ኣብዚ እንድሕር ተመፂለይ ሕጂ ክኣቱ ይክእልን። ዋይ ንምንታይ? ምክንያቱ እቲ ሰዓት ትኽክል ኣይኮነን ዘሎ። ኦልሬዲ እቲ ማርኬት ተዓፅዩ ናይ ዕለት 16፣ ዕለት 16፣ ኣይ ቲንክ ዕለት 17 ማለት እዩ። እቲ ማርኬት 15 ኖቨምበር ማለት እዩ፣ ፍራይደይ ስለ ዝነበረ እቲ ማርኬት ተዓፅዩ እዩ። ስለዚ ሕጂ እንድሕር ተመሊሱ እውን ክኣቱ ይክእልን። ዋይ? ምክንያቱ it is not time ኢኻ መጀመርያ ራይት ታይም ምዃኑ ማለት እዩ። ኣብዚኣ ከም ትሪእዋ ዘለኹም ሕጂ ኣብዚኣ ራይት ገይረላ ኣለኹ። ንምንታይ ተልኩምኒ ክትሪእዋ ኢኹም። ንኣብነት ንበል ማርኬት ከም ትሪእዎ ዘለኹም ኮንሶሊዴት ይገብር ኣሎ። ኦኬ፣ ፅቡቅ ገይሩ ክረኣየና መታን። ሕጂ ሓድሽ መዓልቲ ወይ ከዓ ሶኒ ዝብል መዓልቲ ተኸፊቱ ዘሎ፣ ሓድሽ መዓልቲ ማለት እዩ። ኦኬ፣ ሶ ማርኬት እንታይ ይገብር ኣሎ? ኮንሶሊዴት ይገብር ኣሎ። ሓድሽ መዓልቲ እዩ። ድሕሪ ማርኬት እንታይ ገይሩ? ማኒፑሌት ገይሩ። ብካልእ ኣዘራርባ እንታይ ገይሩ ማለት እዩ? ኣብዚ ዝነበሩ ሊኩዊዲቲ ኣውፂዎም ኢና ንብል ዘለና። ኣብዚ ዝነበሩ ሊኩዊዲቲ ኣውፂዎም። ሓድሽ መዓልቲ እዩ። ካብ ኮንሶሊዴት ጀሚሩ። ኦኬ፣ ኦሪጂናል ኮንሶሊዴሽን ናተይ ኣብዚ ኣለኒ ማለት እዩ። እዚ ኮንሶሊዴሽን እዩ። ኦኬ፣ ድሕሪኡ እንታይ ክፅበየ ማለት እዩ? ማርኬት ስትራክቸር ሽፍት ክገብረለይ። ዝሓለፈ ኣብዚ ስትራክቸር ሽፍት ገይሩ እዩ፣ ግን እዚ ከም ፖይንት ኦፍ ኢንተረስት ወሲድና እንታይ ክገብር እያ? ማርኬት ስትራክቸር ሽፍት እውን ክፅበየ ሕጂ። ኦኬ፣ ከም ትሪእዎ ዘለኹም እንታይ ገይሩ? ማርኬት ንታሕቲ ወሪዱ፣ ድሕሪኡ ንድሕሪት ተመሊሱ ማለት እዩ። ማርኬት ስትራክቸር ሽፍት ክንብሎ ንኽእል ኢና። እዚኣ ከም ማርኬት ስትራክቸር ሽፍት ክንወስዳ ንኽእል ኢና፣ እዚኣ ማለት እዩ። ድሕሪኡ ከዛ ክንፅበየ ማለት እዩ። ድሕሪኡ ፌር ቫሊ ጋፕ ክረክብ እየ። ኣብዚኣ ከም ትሪእዋ ዘለኹም ፌር ቫሊ ጋፕ ኣላትና። እዛ ፌር ቫሊ ጋፕ ናትና ቫሊድ ድያ ትኸውን ምዃና ንምርግጋፅ ከዓ እንታይ ክንገብር ኢና? እዚኣ ፕሪሚየም ኤንድ ዞን፣ PDR ክንዘርግሕ ኢና ማለት እዩ። ድሕሪኡ ከም ትሪእዋ ዘለኹም ልክዕ ኣብ ትሕቲ ኢኩሊብሪየም እያ ዘላ። ስለዚ እንታይ ኤክስፔክት ክገብር ሕጂ? ማርኬት ንድሕሪት ተመሊሱ ኣብዚኣ ክኣትወለይ ክፅበየ፣ ድሕሪኡ ከዓ ኣብዚኣ ባይ ክገብር እየ ማለት እዩ። ዌል፣ ንኺድ። ማርኬት ተመሊሱ ከም ትሪእዎ ዘለኹም ኣብዚኣ ተንኪፍለይ ኣሎ። ሶ እንታይ ክገብር እየ ማለት እዩ? ኣብዚኣ ባይ ክገብር እየ። ድሕሪኡ ኣትየ ኣለኹ። ኦኬ፣ ድሕሪኡ ማርኬት ክሳብ ኣበይ ክወፅእ ይኽእል? ኦልሬዲ ማርኬት ስትራክቸር ስለ ዝገበረ ክሳብ ላዕሊ ክወፅእ ይኽእል እዩ። ክሳብ ኣበይ ከም ዝኸይድ ክንፈልጦ ኣይንኽእል ኢና፣ ግን ከመይ ገርና ንወፅእ እውን ከርእየኩም እየ። ሕጂ ግን ከመይ ገርና ንኣቱ ኢና ንርኢ ዘለና ማለት እዩ። ኢንትሪ ሞዴል ኢና ንርኢ ዘለና። ያ፣ ከም ትሪእዎ ዘለኹም ከዓ ንድሕሪት ተመሊሱ ደጊሙ ኣትይለይ። ከም ትሪእዎ ዘለኹም ግን ነዛ ፌር ቫሊ ጋፕ ሪስፔክት ይገብራ ኣሎ ማለት እዩ። ንላዕሊ ወፂኡ። ያ፣ ከም ትሪእዎ ዘለኹም ከዓ ከምዚ ጌርና ስማሽ ክንገብር ንኽእል ኢና። ካልእ ማጂክ ብሴል ሳይድ እውን ክንሪኦ ንኽእል ኢና። ሴል ሳይድ መጀመርያ ሊኩዊዲቲ ኢና ንርኢ ተባሂልና ኣለና። ሊኩዊዲቲ ኣለና ኣብዚ። ኦኬ፣ ሊኩዊዲቲ ረኺብና ኣለና ኣብዚ። ሊኩዊዲቲ ወሲድልና ኣሎ ማለት እዩ ብካልእ ኣዘራርባ። ኦኬ፣ ሶ ማርኬት ስትራክቸር ሽፍት ሂብና ክንኣቱ ኢና። ዌል፣ ማርኬት ስትራክቸር ሽፍት ሂብና ኣሎ። ኦኬ፣ ሕጂ ኣብዚ እንድሕር ተሪእናዮ ተዘርጊሕና፣ እቲ ናትና እንታይ ዝበሃል ተዘርጊሕናዮ ኣይኣተወን። ኣብ ፕሪሚየም ስለ ዘይኣተወለይ እየ ዘይኣተኹ ዘለኹ። ኣብ ፕሪሚየም ተኣትዩለይ ክኣቱ እየ ማለት እዩ። ንኺድ ኣብዚ ከም ትሪእዎ ዘለኹም። ሕጂ እዛ መዓልቲ እዚኣ ተዓፅያ ኣብዚ ከባቢ እያ ክትዕፆ። ስለዚ ክንፅበ ኢና ማለት እዩ። ሶ ኣይኣተወለይን ስቲል። እዚ ከስፍሖ ክእል ኣለኒ። ሶ ከም ትሪእዎ ዘለኹም ኣይተዓፀወን ዘሎ። ዌል፣ ኣብዚ ከም ትሪእዎ ዘለኹም ሕጂ ለንደን ሰሽን ተኸፊቱለይ ኣሎ ማለት እዩ። ለንደን ሰሽን ከዓ ኣብዚ ክኣቱ ክእል እየ። ሲምፕል፣ ጃስት ኣብዚ ክኣቱ ክእል ነይረ እየ። ኣብነት እንድሕር ኣብዚ ተኣቲና ሲ ክሳብ ኣበይ ታርጌት ክንገብር ንኽእል? ኣብዚ ሊኩዊዲቲ ኣለና እዩ ሓደ። ኣት ዘ ሴም ታይም ታሕቲ ክሳብ ኣብዚ ታሕቲ እውን ታርጌት ክንገብር ንኽእል ኢና። ሶ ንኸይድ እስኪ ንረኣዮ እንድሕር ደኣ በቲ እንደልዮ ኣቅጣጫ ተኸይድልና ማለት እዩ። ከም ትሪእዎ ዘለኹም ተመሊሱ እቲኒ ማለት እዩ። ራይት ታይም ሪእዎ። ለንደን ሰሽን፣ ብዛዕባ ሰሽን እስኪ ንርኢ ኢና። ብዛዕባ ታይም ርእሱ ዝኸኣለ ትምህርቲ ክንመሃር ኢና ማለት እዩ። ግን ሕጂ ጃስት ሲምፕሊ እንታይ ኢና ንገብር ዘለና? እቲ ቢግ ፒክቸር ከም ዝነገርኩኹም ኢና ንርኢ ዘለና ማለት እዩ። ከም ትሪእዎ ዘለኹም ከዓ እቲ ማርኬት ወሪዱ ናተይ እንታይ ዝበሃል ገይርለይ ማለት እዩ። ኣት ዘ ሴም ታይም ኢቭን ተሪኹም ኣብዚ እውን ክኣቱ ክእል ነይረ። ኣብዚ ኣትየ ናተይ ስቶፕ ሎስ ኣብዚ ክገብሮ ክእል እየ። ስቲል ከዓ ስማሽ ክገብረለይ ምኽኣለ ማለት እዩ። ወይ እውን ክሳብ ኣብዚ ታርጌት ዝገብር ናተይ ቴክ ፕሮፊት ክሃርመለይ ይኽእል እዩ ማለት እዩ። ጃስት ኢቭን ኣብዚ ሞር ክሊር ማለት እዩ። እቲ ዲስፕሌስመንት ማርኬት ስትራክቸር ሽፍት ገለ ኣዝዩ ፅፉፍ ዝኾነ ወይ ከዓ ኣዝዩ ርኡይ ዝኾነ ጃስት ኔክድ መስል ማለት እዩ። ጥራይ ነብሱ እዩ ዳርጋ ኣብዚ ዘሎ ከም ትሪእዎ ዘለኹም። ዌል፣ እንድሕር ዳ ኢንትሪ ሞዴል ከምዚ ተኮይኑ ብዙሓት ትሬደራት ናብቲ እንታይ ዝበሃል ክመልሰኩም፣ ፓወርፖይንት ክመልሰኩም እየ፣ ሶሪ። ብዙሓት ትሬደራት ኢንትሪ ሞዴል ኣለዎም ወይ እውን ይኣትዉ እዮም ኣብ ማርኬት። ምእታው ጥራይ ግን እኹል ድዩ ማለት እዩ? ኦኬ፣ which means ክትሃድን ወፊርካ ማለት ሃዲንካ ትምለስ ማለት ኣይኮነን። ወይ ከዓ ክትሃድን ኢልካ ምፋር ጥራይ እኹል ኣይኮነን። እንድሕር ዳ ሃዲንካ ስጋ ዲኻ ዝኾነ ነገር ሒዝካ ተዘይመፂኻ ትርጉም የብሉን ማለት እዩ። ኣብ ትሬዲንግ ከዓ ኩሉ ግዜ ከም ዝነገረኩም ትሬዲንግ ከም ኣተሃድና እዩ። ብዙሕ ግዜ ኣብ ምፅባይ ኢኻ ትሕልፎ። ሓንቲ ግዜ ኢኻ ትኣቱ ማለት እዩ። ምስ ኣተኻ ከዓ ንሓዲ ማለት እዩ፣ ወይ ክትስሕት ወይ ክትረክብ እዩ ማለት እዩ። ሕጂ ምእታው ጥራይ እኹል ኣይኮነን። ኢንትሪ ሞዴል ጥራይ ምህላው እኹል ኣይኮነን። ኤግዚት ሞዴል እውን ክህልወካ ክእል ኣለዎ። መዓስ ትኣቱ መዓስ ትወፅእ ክትፈልጥ ክትክእል ኣለካ። ስለዚ ከመይ ጌርና ንኣቱ ከርእየኩም ፀኒሐ ማለት እዩ። ብሰፊሑ ክንሪኦ ከለና ማለት እዩ። ከመይ ጌርና ንወፅእ ከዓ ከርእየኩም እዩ ማለት እዩ። ሶ ኣብዚ ከም ትሪእዎ ዘለኹም we have you እዚ፣ ሶሪ፣ ቢ ገሪአ ኣለኹ እዚ we have two exit points ዝብለና ኣሎ። ክልተ ክንወፀሉ ንኽእል ነጥብታት ኣለና። ሕጂ እቲ ሓደ እንታይ እዩ? እቲ ሓደ ምስ ኣተኻ ፕሮፊት ናትካ ወይ ከዓ ቴክ ፕሮፊት እዩ። ፕሮፊት ናትካ ክሃርመልካ ከሎ እዩ ማለት እዩ። እቲ ሓደ ከዓ ስቶፕ ሎስ ናትካ ክሃርመልካ ከሎ እዩ። ከም ትሬደራት ኣየናይ ኢና ንመርፅ ተልኩም ክልቲኡ ንሪስክ ማናጅመንት ዘለዎ ትሬደር ክልቲኡ ኦኬ እዩ ማለት እዩ። ኦኬ ዘይኮነ እንታይ እዩ? ብዘይ ስቶፕ ሎስ ምእታው። ኦኬ ዘይኮነ እንታይ እዩ? ቴክ ፕሮፊት ናትካ ኣበይ ምዃኑ ዘይምፍላጥ እዩ ማለት እዩ። ስለዚ በዚ ክልተ ዓይነት እዚኣቶም ካብ ማርኬት ክንወፅእ ንኽእል ተኮይንና ከመይ ጌርና ቴክ ፕሮፊት ነቐምጥ፣ ከመይ ጌርና ኸ ስቶፕ ሎስ ነቐምጥ ከዓ ኣብ ትሬዲንግ ቪው ኣትየ ከርእየኩም እየ ማለት እዩ። ቅድሚኡ ግን በዚ መልክዕ ቴክ ፕሮፊት ናትና ክንወስድ ንኽእል ኢና ብለና ኣሎ። ሊኩዊዲቲ ፑል፣ ኢምባላንስ፣ ፊክስድ ሪስክ ቱ ሪዋርድ ከምኡ እውን ብሃንድልስ መልክዕ ክንወፅእ ንኽእል ኢና ብቴክ ፕሮፊት ማለት እዩ። ንኺድ ናብ ትሬዲንግ ቪው። ከም ትሪእዎ ዘለኹም ኣብዚ ተመሊሰ ኣለኹ። ናተይ ኮንሶሊዴት ገይሩ ማኒፑሌት ገይሩ ማርኬት ስትራክቸር ሽፍት ምስ ሃበኒ ፖይንት ኦፍ ኢንተረስት ስለ ዘሎ ከዓ ኣብዚኣ ፌር ቫሊ ጋፕ ስለ ዝረኸብኩ እንታይ ገይረ ኣለኹ? ይኣቱ ኣለኹ። ኦኬ፣ ኣቲ ድሕሪኡ ናተይ ቴክ ፕሮፊት ኣበይ ክኸውን ዘለዎ? ትም ኢለ ድየ ቴክ ፕሮፊት ናተይ ከምዚ ገይረ ክሳብ ላዕሊ ክገብሮ ዘለኒ? ክግምት ድየ ዘለኒ? ኣይኮነን። ማርኬት ናበይ ገፁ እዩ ዝኸይድና ኣለና? ሓደ ናብ ሊኩዊዲቲ ዘለዎ፣ ክልተ ከዓ ናብ ኢምባላንስ፣ ኢምባላንስ ሪባላንስ ንክገብር እዩ ዝኸይድና ኣለና። ስለዚ ምስ እተወና ታርጌት ናትና ሓደ ኣብ ሊኩዊዲቲ ክንገብሮ ንኽእል ኢና። ምክንያቱ ሊኩዊዲቲ ኣብ ዘለና ከም ትሪእዎ ዘለኹም፣ ስለዚ ክሳብ ኣብዚ ክንገብሮ ንኽእል ኢና። ናብኡ ኢሉ ክኸይድ ስለ ዝኾነ ቴክ ፕሮፊት ናትና ክሃርመልና ምእታን ማለት እዩ። ሓደ በዚ መልክዕ ብሊኩዊዲቲ ፑል ክንኣቱ ንኽእል፣ ክንወፅእ ንኽእል ኢና ብቴክ ፕሮፊት ማለት እዩ። ካልእ እንታይ ይገብሩ ካልእ ሰባት? ኢምባላንስ ኣብ ዘለዎ፣ ንኣብነት ኢምባላንስ ክንብል ከለና ማርኬት ከም ትሪእዎ ዘለኹም ኣብዚ ኢምባላንስ ኣለና፣ ካልእ ኢምባላንስ ኣብዚ ኢምባላንስ ኣለና፣ ዋላ ዝተተንከፈ ይኹን። ስለዚ ማርኬት ኣብዚ ኢምባላንስ እዚ ተንኪፉ ንኸይምለሶም ኣብዚ ኢምባላንስ እዚ፣ እዚ እንታይ ማለት እዩ? ወፂኡ ኢምባላንስ ሪባላንስ ገይሩ ንድሕሪት ከይምለስ ምእታን እንታይ ይገብሩ ማለት እዩ? ብኢምባላንስ ክትወፁ ትኽእሉ ኢኹም። ይኹን ደኣ እምበር እንድሕር ደኣ እቲ ኣዝማምያት ናትኩም ዴይሊ ባያስ እንድሕር ደኣ ቡሊሽ ተኮይኑ ብሊኩዊዲቲ ተወፂኹም ሞር ተመራፂ እዩ ማለት እዩ። ኣብዚ ክትገብርዎ ትኽእሉ ኢኹም። ካልእ እንታይ ክንገብር ንኽእል? ካልእ እንታይ ክንገብር ንኽእል? ገለ ሰባት ከዓ ሪስክ ቱ ሪዋርድ ሬሾ ገይሮም ይወፁ። እንታይ ማለት እዩ? እንድሕር ደኣ ስቶፕ ሎስ ናተይ ክሳብ ኣብዚ ተኮይኑ፣ ኦኬ፣ ሪስክ ዝገበርክዎ ኣነ ኣብዚ ከም ትሪእዎ ዘለኹም ኣብዚ ኣለኒ 49 ፒፕ ተኮይኑ፣ ሶሪ፣ 49 ሃንድል ተኮይኑ፣ እዚ ኢንዴክስ ስለ ዝኾነ 49 ሃንድል ተኮይኑ ካብዚ ክሳብ ኣብዚ ክንቀሳቐሰሉ ዝኽእል ነገር ማለት እዩ። 49 ሃንድል ተኮይኑ፣ ኦኬ፣ ንላዕሊ ሓደ ሪስክ ገይረ ክልተ እየ ክረክብ ዝደሊ። That's why ኣብዚ ከም ትሪእዎ ዘለኹም ኣብዚኣ ሪስክ ስላሽ ገይራ ሪዋርድ ሬሾ ትብል ዘላ ማለት እዩ። ናተይ 2x እየ ክኸስብ ዝደሊ፣ ዕፅፊ እየ ክኸስብ ዝደሊ ዝብል ሰብ እዚኣ 2 ይገብራ። ሓደ ሪስክ ገይሩ ክንደይ ይኸስብ ኣሎ ማለት እዩ? ክልተ ይኸስብ ኣሎ ማለት እዩ። ስለዚ በዚ መልክዕ ዝወፁ ኣለዉ። ትሪእዎ ከም ዘለኹም ሓደ ሪስክ ገይሮም ክልተ ይረኽቡ ማለት እዩ። ክኸስሩ ከለዉ ከዓ it's fine፣ ሓደ ይኸስሩ፣ ክኸስቡ ከለዉ ግን ክልተ ይረኽቡ። ሞስት ታይም ሰለስተ ክትገብርዎ ትኽእሉ ኢኹም። በዚ ናይ 2024 ሞዴል ክሳብ ሰለስተ ክትረኽቡ ትኽእሉ ኢኹም። ግን ናትኩም ስቶፕ ሎስ ብምስፋሕ ዘይኮነ፣ ናትኩም ስቶፕ ሎስ ጃስት ከተፅብብዎ ተኽኢልኩም ወይ ከዓ ራይት ዝኾነ ስቶፕ ሎስ ትጥቀሙ ተሊኹም 1 to 3 ክትረኽቡ ትኽእሉ ኢኹም። 1 to 2 እውን እኹል እዩ። ጃስት ብሬክ ኢቨን ክትገብሩ ትኽእሉ ኢኹም ወይ እውን ፓርሻልስ እውን ክትወስዱ ትኽእሉ ኢኹም ማለት እዩ። ገለ ሰባት ከዓ እንታይ ይገብሩ? ኦኬ፣ ኣብዚኣ ከኣቱ የብሉ። ገለ ሰባት እንታይ ይገብሩ? ኣብዚኣ ከኣቱ የብሉ። ድሕሪኡ 5 ፒፕስ ተተንቀሳቒሱ፣ ሶሪ፣ 5 ሃንድልስ ተተንቀሳቒሱ ክወፅእ እየ፣ ወይ ከዓ 10 ሃንድልስ ተተንቀሳቒሱ ክወፅእ እየ፣ 40 ሃንድልስ ተተንቀሳቒሱ ክወፅእ እየ ኢሎም የቐምጡ ማለት እዩ። ስለዚ ይኣቱ፣ ስቶፕ ሎስ ናቶም 10 ተገይሮሞ፣ ናቶም 10 ሃንድልስ ንላዕሊ ተተንቀሳቒሱ ይወፁ፣ ወይ 20 ድዩ በቲ ዝገበርዎ ብዝሒ ናይ ሃንድልስ ወይ ከዓ እቲ ማርኬት ዝንቀሳቐሶ ብዝሒ ናይ ሃንድልስ ከዓ ይወፁን ይኣትዉን ማለት እዩ። በዚ መልክዕ እውን ክትኣትዉ ክትወፁ ትኽእሉ ኢኹም ማለት እዩ። እቲ ኣዝዩ ተመራፂ ዝኸውን ግን እንታይ እዩ? ኣብ ሊኩዊዲቲ ወይ ከዓ ኣብ ኢምባላንስ ታርጌት ብምግባር ምስቲ ናትኩም ኣናላይስ ዝኸይድ ሪኢኹም ክትኣትዉ፣ ንዑ ሪኢኹም ከዓ ቴክ ፕሮፊት ናትኩም ከተቐምጡ ኣዝዩ ተመራፂ ማለት እዩ። ስለዚ እቲ ካልእ ወይ ከዓ እቲ ካልኣይ ክንወፀሉ ንኽእል ካብ ማርኬት ኤግዚት ሞዴል ከዓ እንታይ እዩ? ብስቶፕ ሎስ መልክዕ ክንወፅእ ንኽእል ኢና፣ which means unfortunately ማርኬት ኣንፃር ናትና ክንቀሳቐስ ከሎ ወይ ከዓ ናትና ኣንፃር ክጓዓዝ ከሎ ከዓ ብስቶፕ ሎስ መልክዕ ንወፅእ ኢና። ስቶፕ ሎስ ከም ሓደ ትሬደር ኣንፃርና ኣይኮነን፣ ወይ ከዓ ጃስት ናትና ኢንሹራንስ እዩ ኳ ኢኻ ክትብሎ ትኽእል ዳ እምበሪ፣ ናትና ስቶፕ ሎስ ማለት እቲ ክንፀሎ ዘለና part of the trading ወይ ከዓ part of our trading life ክኸውን የብሉን ማለት እዩ። ዋይ ተልና ስቶፕ ሎስ ናትካ እንድሕር ደኣ ናይ ስቶፕ ሎስ ኤግዚት ሞዴል ተሊካ፣ ስቶፕ ሎስ ናትካ ኣበይ ትቐምጥ ትፈልጥ ትኾንካ፣ ካብ ብዙሕ ክሳራ እዩ ዘድሕነካ፣ ሶሪ፣ ካብ ብዙሕ ክሳራ የድሕነካ። ስቶፕ ሎስ ናትካ እንድሕር ደኣ ራይት ተኾይኑ፣ ካብ ዘይ ትኽክል ዝኾነ ኣናላይስ የድሕነካ። ኣናላይስ ናትካ ሎማዓንቲ ቢሪሽ ማርኬት ኢልካ፣ let's say ማርኬት ቢሪሽ ኢልካ ንታሕቲ ሓሲብካ ኣለኻ። ማርኬት ኦኬ ሊኩዊዲቲ ወሲዱለይ ኣሎ፣ then ወፂኡ ማርኬት ስትራክቸር ሽፍት ይብኒ ኣሎ፣ መፂኡ ኣብዚ ፌር ቫልዩ ጋፕ ረኺበ ኣትየ። ኣናላይስ ናተይ ወይ ከዓ እቲ ዴይሊ ባያስ ናተይ ትኽክል ተዘይኮይኑ ግን ማርኬት ክገብር ይኽእል እዩ። ንታሕቲ ቁሩብ መኽሰብ እቲ ንዓይ ተመሊሱ ከውፃእ ንኽእል እዩ። ስለዚ ራይት ዝኾነ ስቶፕ ሎስ ካብ ብዙሕ ክሳራ እዩ ከተርፈና ዝኽእል። ስቶፕ ሎስ ናትና ኣብዚ ተኾይኑ ሲ ተሪእናዮ ኣብዚ ካብዚ ኩሉ ዘሎ ክሳራ ከትርፈና ይኽእል ማለት እዩ። ንኺድ ናብ ትሬዲንግ ቪው ከርእየኩም እየ። ግን ብናይ መልክዕ ስቶፕ ሎስ ከነቐምጥ ንኽእል። ብሬከር ሃይ ኣለና ኣብዚ፣ ስዊንግ ሃይ ኣለና ኣብዚ፣ ከምኡ እውን ፌር ቫልዩ ጋፕ ክንጥቀም ንኽእል ኢና፣ ሃይ ኦር ሎው ክንጥቀም ንኽእል ኢና፣ ከምኡ እውን ብሃንድልስ መልክዕ እውን ከነቐምጥ ንኽእል ኢና ብለና ኣሎ። ሶ ንኺድ ናብኡ። ወል ንኣብነት ኣብዚ ኣለና ማርኬት ሊኩዊዲቲ ረኺቡ ኣሎ። ኦኬ፣ ማርኬት ንላዕሊ ወፂኡ ተመሊሱ ማርኬት ስትራክቸር ሽፍት ሂብና ይኹን ዳ እምበር እቲ መዓልቲ ስለ ዝወደአ ኣብ ሶሉስ ኢና ትሬድ ክንገብር ማለት እዩ። ማርኬት ከምዚ ዓይነት ስትራክቸር ሂብና ኣሎ ማለት እዩ። ትሪእዎ ዘለኹም። ኦኬ፣ ኣበይና ክንኣቱ ኢልና ነርና? ኣንተቦ ኣብዚ ክንኣቱ ንኽእል ኢና ኢልና ነርና። ስቶፕ ሎስ ናትና ኣብ ብሬከር ክነቕምጦ ንኽእል ኢና። ኣብታ ማርኬት ስትራክቸር ሽፍት ዝተፈጠረትላ እንታይ ዝበሃል ክነቕምጣ ንኽእል ኢና። ኣብዚኣ ሃይ እዚኣ ክነቕምጣ ንኽእል ኢና። ኣብዚኣ ክነቕምጣ ንኽእል ኢና። ደን ኣበይ ከዓ ታርጌት ንገብር ማለት እዩ? ኣብዚ ክንገብር ንኽእል ኢና። ምክንያቱ ሊኩዊዲቲ ብብዝሒ ሊኩዊዲቲ ኣብ ዘለዎ ኢና ታርጌት ክንገብር ዘለና ማለት እዩ። ወይ እውን እንታይ ክንገብር ንኽእል ኢና ማለት እዩ። ኣብዚ ከም ትሪእዎ ዘለኹም ኢምባላንስ ስለ ዘለና ኣብዚ እውን ታርጌት ክንገብር ንኽእል ኢና። እቲ ቴክ ፕሮፊት ናትና፣ እቲ ናትና ስቶፕ ሎስ ግን እንታይ ክኸውን ኣለዎ? ወይ ኣብዚ ክኸውን ኣለዎ ወይ ከዓ ኣብ ኢምባላንስ ዘለዎ ከዓ ኣብዚ ክንገብሮ ንኽእል ኢና ማለት እዩ። ነዚ ኢምባላንስ እዚ ንኣብነት ኣብዚ ኣለና፣ ኢምባላንስ ኣብዚ ኣለና። ኣብዚ ከም ትሪእዎ ዘለኹም ፌር ቫልዩ ጋፕ ኣለና ኣብዚ። ኦኬ፣ ኣብዚ ኣለና BISI ኣለና፣ ባይ ሳይድ ኢምባላንስ ሴል ኢንኤፊሽንሲ ማለት እዩ። ሴል ሳይድ፣ ሶሪ፣ ሴል ሳይድ ኢምባላንስ ባይ ኢንኤፊሸንሲ ኣለና ኣብዚ ማለት እዩ። ከም ትሪእዎ ዘለኹም ነዚኣ ኣብዚኣ ዘላ ፌር ቫሊ ጋፕ ከም ትሪእዋ ዘለኹም ልክዕ ኣብታ ላይን ተንኪፉ እዩ ንድሕሪት ተመሊሱ። ስለዚ እንታይ ክገብር ይኽእል እየ? ኣብዛ ላይን እዚኣ ንኣብነት ተኣትየ፣ ኣብዛ ፌር ቫሊ ጋፕ እዚኣ ተኣትየ፣ ኣገዳሲ ኮነ ኣብ ላዕሊ ክገብሮ። ነዛ ፌር ቫሊ ጋፕ እዚኣ እንድሕር ዲስሪስፔክት ተገይርዋ ንዓይ እውን ንላዕሊ ዝሕዘኒ ወይ ከዓ ናተይ ኣናላይስ መልክዕ ክከላኸለለይ ዝኽእል ኣካል ክሳብ ዘይሃለወ እንታይ ክገብር ይኽእል እየ? ምናልባት ኣብዛ ኢምባላንስ እዚኣ ክገብራ ይኽእል እየ። ወይ እውን ኣዝዩ ተመራፂ ዝኸውን ከዓ ገለ መተንፈሲ ቦታ፣ ምናልባት ኢምባላንስ ሓሊፉ ሓደ ሓደ ግዜ ኣብ ዝሓለፈ ከም ተዘራረብናዮ ሓደ ሓደ ግዜ ኢምባላንስ ሓሊፉ እንታይ ይገብር እዩ ማለት እዩ? ፌር ቫሊ ጋፕ ሓሊፉ ንኦርደር ብሎክ ሪስፔክት ይገብር እዩ ማለት እዩ። ስለዚ ኣብ ልዕሊ ኦርደር ብሎክ ክንገብሮ ንኽእል ኢና ወይ እውን ኣብቲ ስዊንግ ሃይ ክንገብሮ ንኽእል ኢና ማለት እዩ። ስለዚ ኣብዚኣ ተገርናያ ተመራፂት እያ። ደን ናትና ታርጌት ከዓ ኣብ ከምቲ ናይ ቴክ ፕሮፊት ታርጌት ተዘራረብናሉ ከዓ ክንጥቀም ንኽእል ኢና ማለት እዩ። ካልእ እንታይ ገብሩ ወይ እውን እንታይ ክትገብሩ ትኽእሉ ኢኹም ማለት እዩ። ማርኬት ካብ ዘለዎ ክንድዚ ሃንድል ተንቀሳቒሱ፣ ማርኬት ሪኮመንድድ ዝገብሮ ኣይኮነን፣ ግን ትምህርቲ ስለ ዝኾነ ኩሉ ክትፈልጥዎ ስለ ዘለኩም እየ ዝዛረብ ዘለኹ። ማርኬት ካብ ዘለዎ 5 ሃንድል ተተንቀሳቒሱ ክወፅእ እየ ይብሉ። ንታሕቲ 10 ሃንድል ተንቀሳቒሱ ከዓ ቴክ ፕሮፊት ክወስድ ኢሎም ዝጥቀሙ ስቶፕ ሎስ እውን ክትጥቀሙ ትኽእሉ ኢኹም ማለት እዩ። ግን ሪኮመንድድ ዝግበር ወይ ኣብታ ብሬክ ዝገበረትላ፣ which means ቁሩብ ፕሌይ ክንገብራ ኢና እስኪ። ኣብነት መፅያ ተንኪፋትልና ኣላ። ኣብዚኣ ተኣቲና ብሬክ ዝገበረትላ ናይዚኣ ኣብያ ኣብዚኣ ክንገብራ ንኽእል ኢና። ኣብዚኣ እውን ክንገብራ ንኽእል ኢና። ከምኡ እውን ኣበይ ክንገብራ ንኽእል ኢና ማለት ኣብ ላዕሊ ኣብዚ ኢምባላንስ እውን ክንገብራ ንኽእል ኢና። ወይ ከዓ ኣብ ላዕሊ ኣብታ ማርኬት ኦሪጂናል ማርኬት ስትራክቸር ሽፍት ፈጠረትላ ከዓ ክንገብር ንኽእል ኢና ማለት እዩ። ሶ ከም ትሪእዎ ዘለኹም ከዓ ፕሌይ ብምግባር ንኩላተን ሪስፔክት ገይራተን ኣላ ማለት እዩ። ንኣብነት ኣብዚኣ ንገብራ ነርና ስቶፕ ሎስ ምውፃና፣ ኣብዚኣ ንገብራ ነርና፣ ሎክ፣ ኣብዚኣ ንገብራ ነርና ምውፃና ነርና። ምክንያቱ ነዚኣቶም ከም ሊኩዊዲቲ ተጠቂማ ከይዳ፣ ንሕና ሊኩዊዲቲ ከይንኸውን መታን ዝተኻእለ መጠን ኣብዚኣ ክንገብራ ተኽኢልና ወይ ከዓ ኣብታ ኦሪጂናል ማርኬት ስትራክቸር ሽፍት ዝተፈጠረትላ ስዊንግ ተገይርናያ ተመራፂ ማለት እዩ። ስለዚ ንሎም መዓልቲ ዝበልክዎ ትምህርቲ እዚ መስል ነይሩ። ሕፅር ኣቢልና ወይ ከዓ ፅሙቕ ኣቢልና እቲ ፅማቕ ናይ መዓልቲ ዝተምሃርናዮ ክንሪኦ ከለና ከዓ ነዚ ናይ 2022 ኢንትሪ ሞዴል ክንጥቀም እንተኮይና ታይም የድልየና፣ ሊኩዊዲቲ የድልየና፣ ዲስፕሌስመንት የድልየና፣ ፌር ቫሊ ጋፕ የድልየና ኢልና ነርና። ኦፐኒንግ ፕራይስ እውን ናይ ከከምቲ ስኻትኩም ትሬድ ትገብርዎ ዓይነት ማለት ስካልፐር ዲኹም፣ ኢንትራደር ዲኹም፣ ፖዚሽን ትሬደር ዲኹም፣ ስዊንግ ትሬደር ዲኹም፣ ከከም ናትኩም ዓይነት ትሬዲንግ መዓስ ኦፐን ገይሩ፣ ዊክሊ ኦፐን ዲኹም፣ ዴይሊ ኦፐን ዲኹም፣ መንዝሊ ኦፐን ዲኹም ብምርኣይ፣ ናይ ሴሽን ኦፐን፣ ማይክሮ ሴሽን ኦፐን እንዳረኣኹም ትሬድ ክትገብሩ ትኽእሉ ኢኹም ማለት እዩ። ኣት ሴም ታይም ክትኣትዉ ከለኹም ከዓ ኢንትሪ ወይ ከዓ OTE ተጠቂምኩም ወይ ከዓ እቲ PD ኣሬይ ብምዝርጋሕ ክትኣትዉን ክትወፁን ትኽእሉ ኢኹም ማለት እዩ። ከምኡ እውን ዴይሊ ባያስ ናራቲቭ ናትኩም ኣገዳሲ እዩ። ቶፕ ዳውን ኣናላይስ ካብ መንዝሊ ዋላ የርሊ እውን ክትጥቀሙ ትኽእሉ፣ ካብ ዓመታዊ ጀሚርኩም ክሳብ ንስኻትኩም ትጥቀምሉ ኢንትሪ ናይ ኢንትሪ ታይም ፍሬም ክሳብ 5 ሚኒት ድዩ 15 ሚኒት ድዩ ብዘየገድስ ክሳብ ቶፕ ዳውን ክሳብ ዳውን ኣናላይዝ ክትገብሩ ከም ዘለኩም፣ ኤሪያ ኦፍ ኢንተረስት ወይ ከዓ ፖይንት ኦፍ ኢንተረስት ምናልባት ዘይክርዳእኩም ይኽእል እዩ በዚ ቪድዮ እዚ፣ ግን ኣዝዩ ዓሚቕ ወይ ከዓ ዲፕሊ ዝኾነ መግለፂ ስለ ዘድልዮ ከዓ ኣብ ቀፃሊ ሓደ ብሓደ ነዚኣቶም የዕሚቕና ክንሪኦም ኢና ማለት እዩ። ክሳብ ሽዑ ብኻልእ ቪድዮ ክሳብ ንራኸብ ሰሰናዩ፣ የቐንየለይ።